ኣብ ባንኪ ሓደ 200 ሽሕ ህልወካ ዶ? 200 ሽሕ? ኣቲ ተኾንክቲ። እንታይ 200 ሽሕ ማለት? ተኾንካ ትስንብድ። ሲምፕል እንዲ። ቧ! ከምዚ ኣደይ ዝመተትኒ ኮይኑ እኮ ተሰሚዕኒ። እዋ። ገንዘብን ምስ ኣዴኻ ሞት እንታይ ደተኣሳስር ኣሎ? ኣለክ ምሽ ከምዚ ሃንደበት መርድእ ድንገር ዶ ኣለኹ? 200 ሽሕ? ቧ! እንታይ ኾንክቲ ሰብካ ክንድኡ ሕዚ ዲጓለ? ኖ፣ ኖ፣ ናይ ብልቤ። ኣነስ ምሽ ኣለክ 200 ሽሕ ሲ ብጽሑፍ ጥራይ እየ ዝርእዮ። ብእውነት ርእዮ ከማን ኣነ ይፈልጥኒ። ገርመኪ። እንታይ ኢኻ ትገብር ነርካ እዚ ኩሉ ዓመታት እስኪ ንገረኒ? ንዕልል፣ ንጻወት። ኣነ ብእውነት ከማይ ገይሩ ነዚ ዕድመ ተጻወተሉ የለን። 2 ዓመት ብቴስታ ሃርሞ፣ 3 ዓመት ብካሰቱ ገይሩ ሃርሞ፣ 4 ዓመት ይቆብቁቦ። ከማይ ገይሩ ንዕድመ ዝተጻወተሉ የለን። ሕጂ ኸኣ ንህለክ ንዓና ጻወተልና ኣሎ። ባ። ደሓን ብሕጸር ዝበለ ኣብ ኢድካ ክንደይ ሰልሒስካ ኣለኻ? ኣብ ኢደይ ደኣ። ባ፣ ማራ ዶ ሕቶ ተብዝሕላ?